እንድሕር ዳ ኣብ ስቶክ ማርኬት ንነዊሕ ግዜ ዝጠመተ ዕላማን ፕላንን ሒዝካ ንስኻ ገንዘብካ ኢንቨስቲር እንትገብር እንድሕር ዳ እንተዘይሃሊኻ፣ ስቶክ ማርኬት ንዓኻ ዝኸውን ኣይኮነን። ኣብ ክሪፕቶ፣ ኣብ ETF፣ ከምኡ እውን ኣብ ስቶክስ እንድሕር ዳ ንስኻ ነዊሕ ጠመተ ዝሓዝካዮ ዕላማ እንድሕር ዳ እንተዘይሃሊካ፣ ንኣብነት ከምዚ ናይ ሎማዓንቲ ክረሽ መፅዩ ንዓኻ ከሰናብደካ ስለ ዝኽእል፣ እሞ ከዓ ንገንዘብካ ንፁር ዕላማን ወይ ንፁር ስትራቴጂ እንተዘይሃሊካ ክትዕወተሉ ትኽእል፣ ንስኻ ካብቲ ፀወታ ወፂኻ ኣለኻ። ንኣብነት ሓንቲ ኣብዚ ኣብነት ክበኩም፣ ሓንቲ ተፃዋቲት ኩዕሶ እግሪ እንድሕር ደኣ ሓንቲ ግዜ ተተሳዒራ፣ ኦረዲ ኣነ ጫማይ ክሰቅል ኢላ ካብ ሜድያ ንኩሉ ግዜ ኣይትወፅን እያ። እንታይ ደኣ ትገብር? እታ ሓንቲ ጋንታ ተመሊሳ ኣበርቲዓ ክትሰርሕን ተፃወታ ትረኒር ንክትገብር ወይ ከዓ ናታ ተፃወቲ ብሓደሽ ክትቅይሮም እያ ትፍትን። እዚ ከዓ ንዓኻ ከም ኢንቨስተርስ እንታይ ማለት እዩ? እንድሕር ደኣ ንስኻ ኣብቶም ገንዘብካ ሓደ ነዊሕ ጠመተ ክህልወካ ክኽእል ኣለዎ። ካልኣይ እቲ ንስኻ ትጥቀመሉ ስትራቴጂ እንድሕር ደኣ ሎሚ ዶ ይሰርሓልካ እንድሕር ደኣ እንተሃልዩ፣ ንኣብነት ከምዚ ናይ ሎሚ ዝመፀ፣ ከምዚ ናይ ሎሚ ለይቲ ዝሓደረ ክረሽ መፅዩ ንገንዘብካ ብቕልጡፍ ዘጥቅዖ ተኾይኑ ከም ሓደ ቫይረስ፣ ንስኻ ሓደ ካልእ ስትራቴጂ ወይ ሓዱሽ ስትራቴጂ ክትፈጥርን ክትክእል ክትምስርትን ኣለካ ማለት እዩ። ከምቲ ሓንቲ ተፃዋቲት ኩዕሶ ተፃወታ ትቕይር ወይ ከዓኒ ነቶም ተፃወታ ኣበርቲዓ ትረኒርን ትገብሮም ማለት እዩ፣ ተሰልጥኖም ማለት እዩ። ሰላም ተኸታተልቲ መደበይ፣ ኣብ ዘለኹም ሰላም ክትህልዉ ናይ ወትሪ ትምኒተይ። ኣብ ናይ ሎማዓንቲ ቪድዮይ እዚ ኣጋጢሙ ዘሎ ናይ ስቶክ ማርኬት፣ ኣብዚ ሎም ለይቲ ሕማቕ ክሳይ ዝሓደረ፣ ከምኡ እውን ኦረዲ እቲ ስቶክ ማርኬት ብፍላይ ኣብ ክሪፕቶ ከረንስ ብዙሕ ብዙሕ ዝኾነ ናይ ፖዘስዮን ምዕፃው ወይ ከዓ እቲ ብርክታት ዝተዓፀወ ነይሩ ማለት እዩ። ስለዚ ልዕሊ 2 ሚላርድ ፎርሉስት ወይ ከዓ ንታሕቲ ጎዲሉሎ ገንዘብ ጠፊኡሎ ማለት እዩ፣ ኣብ ሎም ለይቲ ዘውግሐ ማለት እዩ ኣብ ክሪፕቶ። ስለዚ ብዛዕባኡ ክንርኢ ኢና። ንኣብነት ብዛዕባኡ ክንርኢ ኢና። ክሳብ መወዳእታ ምሳይ ሓቢርኩም ክትፀንሑ ብኽብሪ ይዕድመኩም። ኣብዚ ከምዚ ንሪኦ ዘለና እዚኣ ናይ ሎማዓንቲ ዝተዘርግሐት እያ። Warum fällt der Krypto heute? እያ ሕቶ ገይሮሞ። ስለምንታይ ሎማዓንቲ፣ warum fällt der Bitcoin heute? ስለምንታይ ቢትኮይን ሎማዓንቲ ወዲቑ ይብለና ኣሎ ኣብዚ ማለት እዩ። እቲ ቀንዲ መውደቂኡ ኣብዚ ታሕቲ ኣሎ፣ ክንሪኦ ኢና ማለት እዩ። እንታይ ድብል ዘሎ? Erneut bewegt sich der Bitcoin-Kurs nach dem unten. Doch was ist dieses Mal der Grund für die Abschwankungen? እንታይ ድብለና ዘሎ ኣብዚ? ከም ብሓድሽ ንታሕቲ ቢትኮይን ወዲቑ ኣሎ። እቲ ምኽንያት ግን እንታይ እዩ ኣብዚ ግዜ እዚ ኸ ይብል ኣሎ ማለት እዩ። ብሕቶ ገይሩ ኣብ ታሕቲ ቢልዎ ኣሎ። In den letzten 24 Stunden verzeichnete der Bitcoin-Preis einen Rückgang von etwa 6,%, was einem Wertverlust von ungefähr 700.000 US-Dollar entspricht. Aktuell notiert der Bitcoin bei rund 93.433 USA-Dollar ይብል ኣሎ ማለት እዩ። ኣብዚ እንታይ ይብለና ዘሎ? ኣብዚ 24 ሰዓት ቢትኮይን ከም ዘርኣዮ እቲ ዋግኡ ማለት እዩ ንድሕሪ ዝተመልሰ 2.6፣ ይቕሬታ፣ 6.5% ንታሕቲ ጎዲሉ ማለት እዩ። ልዕሊ ክብሪ 700,000 ዝኸውን፣ ኣብዚ ብውሕድ እዮም ክሳይ ገረሞ ዘሎ፣ ክሳብ 2 ሚላርድ እዩ ተገምጊሙ ዘሎ እቲ ናይ ሎሚ ንታሕቲ ፈርሉስ ዝገበሮ ማለት እዩ ቢትኮይን ወይ ከዓ ኩሉ እቲ ኣልትኮይን ማለት እዩ። ብጠቕላላ ኢና ንዛረብ ዘለና ኣብዚ ማለት እዩ፣ ክትሕዙኒ ምእንታን። ስለዚ ኣብዚ እቲ ቀንዲ ምኽንያት ኣብዚ ገይሮሞ ኣለዉ፣ ከምቲ ኣብ ብዙሕ ዝተፈላለየ ዜናታት ወይ ርኢኹሞ እንተሃሊኹም፣ እቲ ቀንዲ ምስቲ ዶናልድ ትራምፕ ገይርዎ ዘሎ ናይ ሜክሲኮን ናይ ካናዳን፣ ከምኡ እውን ምስ ቻይና ማለት እዩ ዝገበሮ ናይ ምውሳኽ ንግዲ ማለት እዩ። እቲ ቀንዲ ምኽንያት ኮይንዎ ዘሎ ነቲ ስቶክ ማርኬት። እቲ ስቶክ ማርኬት ብሓፈሻ እንድሕር ደኣ እንተሪእናዮ ኣብዚ ከምዚ ንሪኦ ዘለና ብዙሕ ዝኾነ ክሳይ ኣይገበረን። ንኣብነት ብዙሕ ኣብዚ ዝጎደለ እቲ ክሪፕቶ ከረንሲ እያ። እቲ ስለዚ እሱ እቲ ጎዲሉ ዘሎ፣ እቲ ቀንዲ ጎዲሉ ዝነበረ። እንተኾነ ጎዲሉ ነይሩ፣ ሕጂ ከዓ ተመሊሱ ኣሎ። ኩሉ ግዜ ከምዚ ኣቐድም ኣቢለ ኣብ መእተዊ እንታይ ክብለኩም ፀኒሐ፣ እንታይ ንብል ነርና? እንድሕር ደኣ እስኻ ነዊሕ ዝጠመተ ኣብ ስቶክ ማርኬት ገንዘብካ ኢንቨስቲር እንደይ ትገብር ተሃሊኻ፣ ናይ ብሓቂ ስቶክ ማርኬት ንዓኻ ድኸውን ኣይኮነን። ስለዚ ንስኻ ገንዘብካ ጥራይ ክትጠፍእ ኢኻ። ንነዊሕ ግዜ ዘይጠመተ እንድሕር ደኣ ዕላማ ተዘይሃሊካ ኣብ ቢትኮይን ይኹን ከምኡ እውን ኣብ ስቶክስ፣ ኣብ ETF፣ ኣብ ወርቂ ብዝተፈላለየ ክኸውን ይኽእል እዩ ማለት እዩ። ስለዚ ንዓኻ ድኸውን ኣይኮነን። ካልእ ክትደሊ ክትክእል ኣለክ ማለት እዩ። እቲ ማርኬት ኦረዲ ሎም ለይቲ ክሳብ ንጎ ማለት እዩ ሕማቕ ውፅኢት ኣምፂኡ ነይሩ። እንተኾነ ከምዚ ንሪኦ ዘለና ቢትኮይን ተመሊሱ ናብ 98,000 መፂ ኣሎ ማለት እዩ። ሚትን ገለን እዩ ነይሩ፣ ኣብኡ ከዓ ኮለል ይብል ኣሎ። እቲ ካልእ ማርኬት ዝጎደለ ካብቲ ስቶክስ፣ ንኣብነት SP 500፣ SP 500 ጎዲሉ ነይሩ። ከም ቴስላ እውን፣ ብዙሕ ቴስላ ኣይጎደለን፣ 0.4 እያ ማለት ብዙሕ፣ ማለት ብዙሕ ፐርሰንት፣ 4.70% ጎድል እንከሎ፣ ሓደ ብርክ ሓደ ትካል ማለት እዩ። ውሕድ ማለት ኣይኮነን፣ ብጣዕሚ ብዙሕ እውን ኣይኮነን። ስለዚ እቲ ማርኬት ኦረዲ ተመሊሱ ናብቲ ዝነበሮ ስለ ዝድይብ፣ እስኻ ኣብ ፓኒክ ትገብሮም ወይ ከዓ እቲ እንድሕር ደኣ እቲ ናትካ ጋይስ ነቲ እቲ ናትካ መንፈስ ነቲ ናትካ ስስዐ ወይ ግያ ይብልዎ፣ ጋይስ ግያ፣ ነቲ ናትካ ግያ እንድሕር ደኣ እቲ ጋይስ ናትካ ወይ እቲ መንፈስካ እንድሕር ደኣ ኮንትሮል ዘይገብሮ ተኮይኑ፣ እስኻ ኩሉ ግዜ ናይ ገንዘብካ ፈርሉስ ወይ ከዓ ገንዘብ ናይ ምጥፋእ ጥራይ ኢኻ ኣብ ስቶክ ማርኬት ክተመዝግብ። ስለዚ እስኻ መጀመርያ እቲ ትገብሮ ስትራተጂ ዝሓለወ ወይ ትማሊ ኣብ ናተይ ሶሻል ሜድያ ፖስት ዝበልኩ ኣላ፣ ከመይ ጌርካ ኣብ፣ እስከ ሓንሳብ ክስታይ ገብረልኩም ክትርእይዋ እሞ ምንታን፣ ብዛዕባ ምንታይ ይዛረብ ኣለኹ እውን ንጹር ክኾነልኩም ማለት እዩ። ኣብ ከምዚ ዓይነት ስትራተጂ ዘለዎ ሒዝና ክንጓዓዝ ክንክእል ኣለና ኣብ ስቶክ ማርኬት። ምኽንያቱ ገሊኡ ክጎድል እንከሎ ገሊኡ ከዓ ነቲ እዘን ክልተ እዚአን ከዓ ኣብዚ ገንዘብ ኣለካ፣ ኣብዚ ከዓ እቲ ዕቤት ናትካ፣ እቲ ፖርትፎሊዮ ናትካ ከመይ ጌርካ ኣመራቂሕካ ተዕብዮ። ካልኦት ዓይነት ብርክታት እውን ኣለዉ ነዋፍረሎም ንኽእል ማለት እዩ። ስለዚ ከምዚ ዓይነት ስትራተጂ ግድን ኣይኮንኩም፣ እዚ ናተይ ስትራተጂ ግን ስእሊ ንክህልወኩም እየ ከምዚ ገይረዮ ደኣ እምበር፣ እንድሕር ሓገዝ ዘለኩም እንተኮይኑ ኣብ ናተይ ዌብሳይት ኣቲኹም ቆፀራ ግበሩ። ኣነ ብዛዕባ ከመይ ጌርኩም ኣብዚ እቲ ገንዘብኩም ኣበየናይ እዚ ኣብነት እየ ገይረዮ ዘለኹ። ገሊኡ ናትካ ኣብ እንድሕር ደኣ ንስኻ ኣብ ETF ኣነ 10% እየ ኢንቨስቲር ንገብር ዝደሊ፣ ብዓብዪ ሪዚኮ ክኸይድ ወይ ዓብዪ ሪስክ ክኸይድ ይደሊ እንድሕር ደኣ ተኢልካ፣ ኣብዚ ንስኻ ከምኡ ኣብ ወርቂ ዚልባ ወይ እውን ኣብ ክሪፕቶ ወይ ከዓ ኣብ ስቶክስ ሄበል ዝበሃል ኣለዉ። ከመይ ጌርካ እቶም ሄበል ብዛዕባ ኣፍልጦ እንድሕር ደኣ ተዘይሃሊኩም ወይ ኣፍልጦ ክህልወኩም እንድሕር ደኣ ትደልዩ ተኾንኩም፣ ኣብ ቆፀራ ሕዙ ኣብ ናተይ ዌብሳይት ኣቲኹም ብዛዕባኡ ጽቡቅ ገይረ ከብርሃልኩም ስለ ዝኽእል። እዚ ከምዚ ንሪኦ ዘለና እቲ ምስጢር ናይቲ ማርኬት ሎማዓንቲ ምጉዳሉ እቲ ኣብ ኣሜሪካ ዶናልድ ትራምፕ ዝገብሮ ዘሎ ምስ ናይ ልውውጥ ናይ ንግዲ ምስ ሜክሲኮን ምስ ካናዳ ከምኡ እውን ምስ ቻይና ዝጸለዎ ክሬሽ ነይሩ። ብዓብዩ እቲ ማርኬት ንሎማዓንቲ ጥራይ ጸኒዑ እንተኾነ ናብቲ ዝነበሮ ንቡር ህይወት እውን ተመሊሱ ኣሎ ማለት እዩ። ስለዚ ብዙሕ ፓኒክ ወይ ብዙሕ ፍርሒ ኣይሃልኹም። ገንዘብኩም ከዓ ኩሉ ግዜ ካብዛ ቪድዮ እዚኣ ኣብ መወዳእታ ናይዛ ቪድዮ እዚኣ ትሕዝቶ እንታይ እዩ? ንሕና እቲ ሎማዓንቲ ክሬሽ ከጋጥም ይኽእል እዩ። ንጽባሕ ተመሊሱ እቲ ማርኬት ናብቲ ዝነበሮ ንኽዓብን ናብቲ ዝነበሮ ንኽመጽእን ግን ተኽእሎ ስለ ዘሎ ንስኻ ፈሪሕኻ ዝኾነ ብርክታትካ እዚ ድብሎ ዘለኹ ነቶም ገንዘብኩም ኢንቨስቲርን ጌርኩም ዘለኹም ወይ ከዓ ብሕጂ ገንዘብኩም ኢንቨስቲርን ክትገብሩ ትደልዩ ሰባት ፈሊጥኩም ስጉምቲ ክትወስዱ እንከለኹም ክትጅምሩ እንከለኹም እዚ ዓይነት ኣፍልጦ ሒዝኩም እንድሕር ደኣ ተጓዓዝ ተኾንኩም ኣብ ስቶክ ማርኬት ንነዊሕ ግዜ ዝጠመተን ንስኻ ነቲ ጋይስ ናትካ ወይ ነቲ መንፈስካ ፍርሒ ዘይኮነ ክስዕሮ ዘለዎ እቲ ናትካ ጋይስ ወይ እቲ ናትካ መንፈስ ነቲ ፍርሕኻ ኮንትሮል ክገብሮ ክኽእል ኣለዎ። ምኽንያቱ ብኸምዚ ዓይነት እንድሕር ደኣ ክትከይድ ተኽኢልካ ክትዕወት ትኽእል ኢኻ። ኣብዚኣ ሓንቲ ሕቶ እንድሕር ደኣ ግርማይ ሎማዓንቲ ክረሽ ነይሩ፣ ከመይ ጌርካ ከመይ ኣሎ ፖርትፎሊዮ ናትካ ምስ ዝብል ሎማዓንቲ ኢንቨስቲርን ዝገበርክዎ እንተኾነ እቲ ቀንዲ እቲ ሕቶ ናብቲ ሕቶ ናትካ ክሳይስ ከመይ ኣሎ ዝብል እንድሕር ደኣ እንተዝመፅእ ናተይ ፅቡቕ ፐርሰንት ሎማዓንቲ ኢንቨስቲርን ዝገበርክዎ ገና ጎዲሉ እንከሎ ኸማንሲ ምስ ዓብዪ ዝኾነ XRP፣ ኣብ XRP ሎማዓንቲ ገንዘበ ኢንቨስቲርን ገይረ እንተኾነ ፅቡቕ ዝኾነ ክስታይ ኣቢሉ ማለት እዩ። ሎማዓንቲ ናተይ ገንዘበይ ዝተዓፅወ ሓደ ብርኪ ኣብዚ እዩ ማለት እዩ። ስለዚ ሓደ እዛ ብርኪ እዚኣ ተዓፅያ ማለት እዩ። እዚ ኸዓኒ ሚም ኮይን ተዓፅዩ ናተይ ማለት እዩ ሎማዓንቲ። ምኽንያቱ ብጣዕሚ ጎዲላ ስለ ዝነበረት ከቢራ እንከላ ከዓ ስለ ዝገዛእኽዋ ማለት እዩ። ስለዚ እንተኾነ ግን ሎማዓንቲ ዝወሰንክዎ ውሳነ ኢንቨስቲርን ዝገበርክዎ ብርኪ ናተይ ሓደ ዓብዪ ዝኾነ ኣብ XRP ዓወት ኣመዝጊበ ኣለኹ ማለት እዩ። ስለዚ ነዚ ንኽብለኩም ኢለ እየ። ፈሊጥና ክንገብር እንከለና ኩሉ ግዜ ኣብ ስቶክ ማርኬት ከዓ ነዊሕ ጠመተ እንድሕር ደኣ ሒዝና ተተጓዒዝና ክንዕወት ንኽእል ኢና። እቲ ቀንዲ እዛ ቪድዮ ከመሓላልፋ ደልየ ከምቲ ኣብነት ሓንቲ ተፃዋቲት ኩዕሶ ጋንታ እግሪ ዘምፃናያ ከምኡ ዓይነት ማይንድሰት ወይ ከምኡ ዓይነት ኣረዳድኣ ሒዝና እንድሕር ደኣ ንጓዓዝ ተኾይንና ኣብ ስቶክ ማርኬት ኩሉ ግዜ ነዊሕ ግዜ ዝጠመተ ከዓኒ ዓወት ከም ዘምፃልና ርግፀኛ ኮይነ ክነግረኩም ይፈቱ። ስለዚ ሓገዝ ምስ ዘድልየኩም ከዓ ኣብ ናተይ ዌብሳይት ኣቲኹም ተርሚን ግበሩ ወይ ቆፀራ ሕዙ እሞ ብዛዕባ ናትኩም ፖርትፎሊዮ ከመይ ገርኩም ማናጅመንት ትገብርዎ ወይ ከመይ ገርኩም ንስኻትኩም ኣብ ዝተፈላለየ ዓይነት ሳንዱቕ ተዋፍርዎ ከዓኒ ብሓደ ኮይንና ናትኩም ፖርትፎሊዮ ክንነድቆ ንኽእል ኢና። ናይ ሎማዓንቲ ቪድዮ ኣብዚ ተብቂዓ። ኣብ ካልእ ብኻልእ ክሳብ ንራኸብ ሓውኹም ግርማይ። ደሓን ኩኑ። ቻው ቻው።